ሰላም ሰላም ተኸታተልቲ መደመራዊ ትረ ቴክኖ ከመይ ትኾኑ ኣረይ ኣሕዋተይ ሎማዓንቲ እውን ከምቲ ልሙድ ሓድሽ ቋንቋ ኣብ ምዝራብ ዝሕግዙና 6 ሜላታት ሒዘ መፅእ ኣለኹ ዘረባ ከየብዛሕኩ ናብታ መደብ ከብለኩም ሰናይ ምክትታል ቁፅሪ ሓደ ነዚ ሕጂ ትመሃሮ ዘለካ ቋንቋ ስለምንታይ ትመሃሮ ኣለካ እዚኣ እቲያ ቀዳመይትን ንኩሉ ነገር ተበግሰናን እያ ምክንያቱ እዚኣ ናትና ስለምንታይ ወይ ድማ ስለምንታይ ቋንቋ ንመሃር ኣለና እቲ ምክንያት ናትና ዓብ እንተዘይኮይኑ ክንመሃር ዘለና ዓሚ ወይ ድማ እቲ ድርኽት ኣዝዩ ትሑት እዩ ማለት እዩ ያ ስለምንታይ ነዚ ቋንቋ ትመሃሮ ኣለካ ሽወደን ድዩ እንግሊሽ ድዩ ፍራንስ ድዩ ጀርመን ድዩ ብዘይገድስ ነዚ ቋንቋ ሕጂ ትመሃሮ ዘለካ ስለምንታይ ትመሃሮ ኣለካ ንኣብነት ኣብቲ ዘለካ ዓዲ ነዊሕ ዝገበሩ ሰባት ክትርኢ ትኽእል ኢኻ ግን ናይቲ ዘለካ ቋንቋ ዓዲ ክዛርቡ ኣይክእሉን እዮም ንምንታይ እቲ ናቶም ኢንተረስ ወይ ድማ እቲ ናቶም ድርኺት ኣዝዩ ትሑት ስለ ዝኾነ ማለት እዩ ብኣንፃሩ ድማ ገለ ተምሃሮ ትርኢ ክልተ ዓመት ዓመትን ገለን ዝገበሩ ኣብ ሓፂር ግዜ ድማ ፅቡቅ ነቲ ቋንቋ መሊኾም ይዛርቡ ማለት እዩ ስለምንታይ እዚኦም ሰባት ከዓ ንክመሃሩ መኽኒት ስለ ዝነበሮም ማለት እዩ ስለዚ ንምንታይ ትመሃር ኣለካ መኽኒት ክህልወካ ግድን እዩ ስለዚ ካብ ሎሚ ክትፈልጥ ኣገዳሲ ስለ ዝኾነ ንምንታይ ትመሃር ኣለካ ነብስካ ሕተታ ኦኬ ቁፅሪ ክልተ ዓውዊልካ ምንባብ ዓውዊልካ ምንባብ ምናልባት ብካልኦት ሰባት ከም ሓደ ፅሉል ክቆፅረና ክእል እዩ ዓውዊልካ ምንባብ ግን ሓደ ካብቲኦም ኣዝዮም ውፅኢታውያን ዝኾኑ ኣብ ምዝራብ ማለት እዩ ኣዝዮም ሓገዝ ዝኾኑ ነገር እዩ ስለዚ ዓውዊልካ ክተንብብ ፈትን ምናልባት ትኽእሎም ቀለልቲ ቴክስት ተምፅእ ናይ ቆልዑ ዛንታታት ድኦም ካልእ ካልእ ንዓካ ክርድኡካ ዝኽእሉ ወይ እውን ዘይርድኡካ ዋን ክተምፅእ ትኽእል እያ ብፍላይ እቲ ዘለካ ዓዲ ቋንቋ ክተንብቦ ብቕዓት እንተለካ እንተዘይብልካ እውን እንዳሰባበርካ ዓውልካ ክተንብቦ ትኽእል እያ እዚ ብዙሕ ፀገም ዘለዎ ኣይኮነን ስለዚ ዓውልካ ምንባብ ኣብ ኣዳማምፃ ኣዝዩ ሓጋዝ እዩ ብዙሕ ሰብ እንድሕራ ዝተውዒልኩም ኣብ ቃላት ዘይኮነ ኣዳማምፃ ይፀገሙ ብዙሕ ቃላት ዝፈልጥ ሰብ ኣሎ ግን ኣዳማምፃ ዜሮ ስለ ዝኾነ ንክዛረብ ይሓፍር ማለት እዩ ብኡ ገይሩ ድማ ፀዊጦ ሰቀ ይበል ያ ስለዚ ከይተሰክፍካ ዓውልካ ክተንብብ ክትክእል ኣለካ ኣብቲ ዘለካዮ ብዙሓት ሰባት ክህልው ይኽእሉ እዮም ዋትቨር ብዘየገድስ እንታይ ይሃሉ ኣብቲ ኣገዛዋንካ ግን ዓውልካ ፅምዋ ክተንብብ ተመራፂ እዩ ምናልባት ወይ ካብ ተመኩሮ ኣጋጢሙካ ክኸውን ይኽእል እዩ ንሓደ ወዲ ተዓዲ ማለት እዩ እቲዘለካዮ ሃገር ወዲ ዜጋ ገለ ተዛረቦ ምርዳእ ኣያቤካ ንስኻ ርግፀኛ ኮንካ ኢካ ትዛረቦ ዘለካ ንስእውን ንዓኻ ምርዳእ ኣያቤካ ስለምንታይ እቲ ኣዳማምፃናትካ ንፁር ኣይኮነን ማለት እቲ ኣዳማምፃናትካ ልክዕ ኣይኮነን ዘሎ ንዓኻ ግን ልክዕ ኮይኑ ስማዓካ ኣሎ ማለት እዩ ስለዚ ኣብ ኣዳማምፃ ሓሚቕካ ኣለካ ማለት እዩ ቋንቋ ብደይ ኣዳማምፃ ድማ ልክዕ ድምፂ ጥራይ ካልእ ወርሓን ትርጉም የብሉ ስለዚ ኣዳማምፃ ገዳሲዩ ቤቴከርያ ቁፅሪ 3 ንገዛእ ድምፅኻ ሪከርድ ምግባር ማለት ንገዛእ ድምፅኻ መፅሓፍ እንዳንበብካ ድዩ ወይ ብዝተፈላለዩ ምክንያት ሪከርድ ትገብሮ እንተደሊካ እንተተካኢሉ ቪድዮ ጌርካ በይንካ እንተኾንካ ገዛ ቪድዮ ጌርካ ኖርማል ተዛሪብካ ተመሊስካ ሽዑ ነቲ ቪድዮ ርኣዩ ነቲ ቪድዮ ክትሪኦ ከለካ እቲ ጌጋታትካ ኩሉ እዩ ዝረኣየ ካብ ድሕሪ ብደቂ ኢካ ትሪኦ ስለዚ ኣዝዩ ጠቃሚ ማለት እዩ እንተተካኢሉ ብደይ መፅሓፍ ተተዛሪብካ ተመራፂ እዩ እንተዘይኮይኑ ግን ዋላ መፅሓፍ ሒዝካ እንዳንበብካ ኣብቲ ቪድዮ ድዩ ኣብ ሳውንድ ሪከርድ ጌርካ ድምፅኻ ክሰምዑ ከለካ ተመሊስካ ዝያዳ እንታ ሽሙካ ትርክብ እቲ ናትካ ኣዳምፃ ክተስተውዕለሉ ጅምርያ ባዕልካ ማለት እዩ ብገዛእ ዛንካ ስለ ትሰምዖ ቁፅሪ 4 ዘይምሕፋር ዝሓፍር ሰብ ሓድሽ ቋንቋ ክምሃር ማለት ዘይሕሰብ እዩ ምክንያቱ ተሓፍር እንድሕር ኮንካ ነቲ ዝተምሃርካዮ ደጊምካ ክተውፅኦ ብቕዓት የብልካን ወይ ድማ ሓይሊ የብልካን ማለት እዩ ስለዚ ንሕፍረት ዝምልከት ሓንቲ ቪድዮ ሰሪሐ ነይረ ሓድሽ ቋንቋ ክትምሃር እንተኾንካስ ህበይ ክትከውን ኣለካ ትብል እያ ክትሪእዋ ደልዩ ሰባት ዘለኹም ኣብ ታሕቲ ኣብ ሊንክ ክከትፈልኩም እ ኦኬ ዘይምሕፋር ተሓፍር እንተኾንካ ነቲ ዝተምሃርካዮ ክትደግሞ ብቕዓት የብልካን ነቲ ዝተምሃርካዮ ዘይደግሞ እንተኾንካ እንታይኻ ወዲእካ ኣለካ ማለት እዩ ስለዚ ኣነ ውልቃዊ ርእቶ እዩ ምሕፋር ካብ ፍርሒ ማለት ፈለየ ርዮነ ቁሩ ፍልሊ ክህልዎ ክእሉ ግን ሓደ እዩ ምክንያቱ ምሕፋርካ ንከይትጋገ ትፈርሕ ስለ ዘለካ ተሓፍር ዘለካ ማለት እዩ ስለዚ ዘይምፍራሕ
ጸገምካ ምፍራህ ማፋር እንደሆር ኮይኑ ካብ ሐድሽ ቋንቋ መዝራብ ወይ ድማ መምሃር ናይ ርእሰት ኣማንነት ወይ ድማ ከመይ ገርካ ኮንፊደንስ ተጥሪ ካልእ ትምህርቲ እንተትወስድ ተመራፂ ኮይኑ ስምዓኒ ኣብ ዓብኻ ምስ ትመፅእ ተመሊስካ ሽዑ ናብዚ ቋንቋ ክትመፅእ ብዙሕ ተሸግረካ ኣይኮነን። ቁፅሪ 5 ምስ መን ትውዕል? እዛ ቃል ቀላል ትመስል እምበር ኣዝያ ኣገዳሲት እያ ማለት እዩ። ኣብ ቋንቋ ጥራይ ዘይኮነ ኣብ ኩሉ ሂወትካ ምስ መን ትውዕል ኣገዳሲ እዩ። ምስ መን ትውዕል? ምስ መን ክትዛረብ ትውዕል? እንታይ ክትዛረብ ትውዕል? ኣገዳሲ እዩ ማለት እዩ። ስለዚ ኣብ ቋንቋ ክትምሃር እንድሕር ኮንካ ድማ ንኣብነት ትግርኛ ሓስኻ ምስ ትግርኛ ጥራይ ክትዛረብ ትውዕል ትኾንካ ያ ክትምሃር ትኽእል ኢኻ ገለ ትፈልጦ ኣለካ፣ ግን ኤፌክቲቭ ኣይኮነን። ከምዚ ፅሩይ እንታሽሙ ክትዛረብ ኣይትኽእልና ናይቲ ቋንቋስ ኣዝያኻ ክትነፋዕ ኣይትኽእልና። እቲ ናትካ ብቕዓት ይደክም ማለት እዩ። ንኣብነት ምስ ሓደ ጎረቤትካ ዓረብ ድዩ ካልእ ሃገራት እንድሕር ኣለዉ ምስኦም በቲ ናይቲ ዘለካ ሃገር ትዛረብ እንድሕር ኮንካ ግን ብኡ መጠን ድማ እቲ ውፅኢት ናትካ እንዳዓበየ ይኸይድ ማለት እዩ። ስለዚ ምስ መን ትውዕል ኣገዳሲ እዩ። ኣብ ስራሕ ክኸውን ይኽእል፣ ኣብ ትምህርቲ ክኸውን ይኽእል፣ ኣብ ዝተፈላለየ ነገራት ማለት እዩ። ኣብ ተኸባቢኻ ገዛውትኻ ክኸውን ይኽእል። ስለዚ ምስ መን ትውዕል ኣገዳሲ እዩ። ትሕቶ ከዓ ንስኻ ጥሪሕካ ክትምሳ ትኽእል ምስ መን ኢኻ ትውዕል? ቁፅሪ 6 ነዚ ኩሉ ክንዛረበሉ ፀናሕና ሰሚዕኻያ ጥራይ ኣይትሕለፍ ኣተግባር እውን ኩን። ምክንያቱ ምኽሪ ካብ ዝተፈላለዩ ሰባት ክትረክብ ትኽእል ኢኻ። እቲ ተበግሶን ውሳነን ግን ናትካ። ሕራይ ዝኸበርኩም ተኸታተልቲ መደብ መርሃዊ ትረቴክኖ ንሎሚ ዝበልናዮ መደብ ኣብ ዝወዲእና ኣለና። ዝኾነ ናትኩም ፍሉይ ተመክሮ ወይ ድማ ንስኹም ዝተምሃርኩምሉ ካልእ ተመክሮ እንድሕራሉ ቋንቋ ማለት እዩ ኣብ ታሕቲ ኮመንት መፅሓፍ ክተካፍሉና ትኽእሉ ኢኹም። ብካልኦት ሕዝቶ ክተምራኸብ ሰሰናዩ ሰላም ቅነና ኢኹም።